ፈሊጥኩም ዶ? ካብን ናብን ኣዲስ ኣበባ ኣስመራ ሓድሽ በረራ ተጀሚሩ ከም ዘሎ። ካብን ናብን ኣዲስ ኣበባ ኣስመራ ትጓዓዙ ገያሾ ሚዛን ውሒድና፣ ገንዘብ ከቢርና፣ ናይ በረራ ግዜ ነዊሕና ዝብሉ ጸገማት ተፈቲሖም ኣለዉ። ንሓጺር ግዜ ዝጸንሕ፣ ብፍላይ ከኣ ንሶኒ ዕለት 20 ጥቅምቲ ንእትገሹ። ዝኾነ ኣብ ኣዲስ ኣበባ ኢትዮጵያ ሓድሽ ነገር ዝተፈጠረ ኣሎ። ንሱ ኸኣ እንታይ እዩ? መሪሕነት ብርጌድ ንሓመዱ ኣዲስ ኣበባ ብባይቶ ዝተመረጹ ኣብ ሰዓት እዚ ኣብ ትሕቲ ኣሲሮሞም ኣለዉ ማለት እዩ። ናይ ጸጥታ ኢና ዝብሉ ኣካላት መጺኦም ኣሲሮሞም ኣለዉ። ክሳብ ሕጂ ተኣሲሮም ዘለዉ ሰለስተ ሰባት ኣለዉ። ኣቦ ወንበር ክፍሊ ፋይናንስ ተኣሲሩ ኣሎ። ከምኡውን ኣቦ ወንበር ብርጌድ ንሓመዱ ናይ ፈጻሚት እውን ኣቶ ዘርእሰናይ መለስ እውን ኣሲሮሞ ኣለዉ። ቅድሚ ሕጂ ጻዊትያ ነይረ እዛ ቪድዮ እዚኣ። ስምዕዋ። ኣደይ ካብ ገዛ ወሲዶም 10,000 ዶላር ተባሂላ ኣብ ኣስመራ ኣብ ዓዲ ኣበይቲ ተቐሚጣ ኣላ። ሸውዓተ ወርሒ ተኣሲራ ሻሙናይ ወርሓ ከይዳ ኣላ። ሰላም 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 ፋሚሊ፣ ሰላምኩም ይብዛሕ። እዚ ሳሚ ሪኣክት እዩ። ሳሚ ናይኩም ተመሊሰ መፅየ እኒሆ። ሰብስክራይብ እና ላይክ ብምግባር ናዚ ቻናል እዚ ቤተሰብ ምዃን ከይትርስዑ። ከምዚ ኩሉ ግዜ ትገብርዎ ሰብስክራይብ ግበሩ፣ ላይክ ግበሩ። ናዚ ቻናል እዚ ድማ ቤተሰብ ምዃን ከይትርስዑ ኢኹም። ዳይ ላብ ቪድዮታትና ንቐጽል። ኣቤት መልክዕ ትዕድልቲ ቁመና ኩሉ ምልእቲ ጎደሎ ዘይብል። እሺ ፋሚሊ፣ በቲ ፈላማይ ቪድዮና ንቐጽል ኣለና። ሰናይ ምክትታል። ባይዘ ማለት ዘይነገርኩኻ ፍቕረይ። ኣቤ ማዕረ። ኣንተ ናብቲ እንዳ ንቅሳት ከይደስ ወረፋ ነይሩ፣ ታራ ነይሩና፣ ጽባሕ ኣብዚ ጣጣ ኢለ ክንቀስ እየ። ኣነ ሕጂ ኣቤ ኣይትታወኺ፣ ዓቕሊ ግበሪ። የረ ማዕረ። ምኽንያቱ ከመይ እዚ ጉዳይ ገለ ገለ ኢሉ ሰብ ዝኾነ ነገር ንዓኺ ከይብለኪ ነገር ማለት እዩ። ዓቕሊ ግበሪ። ኣነ ክነግረኪ እየ። እስኪ ኣለኻ ወላ፣ ተረዲእኽኒ ኣለኺ። ሕጂ ኣይትታወኺ። ንኹሉ ነገራት ንክትበጽሖ፣ ኩሉ ነገራት ንክትገብሮ ነገራት፣ ነገር ከይኮነኪ ኣብ ህይወት። ስምዕኒ። በራሕ ሰብኣይ ዝተመርዓኽን፣ በራሕ ሰብኣይ ዘፍቀርክን፣ በራሕ ሰብኣይ ወላ ንሓንቲ መዓልቲ ቡና ዘስተኽን ኣዋልድ፣ ንስኽን ብዙሕ ኣይትጨነቕ ኣብ ህይወት። ብፍላይ ብጽድቂ መንገዲ፣ ብገነት መንገዲ ብዙሕ ኣይትጨነቓ። ኣምላኽ ምሳኽን እዩ። ኣምላኽ ካልእ ወላ ሓጢኣት ጌርክን ሸለል ክብለክን እዩ ንዓኽን። ምክንያቱ ዓለም በዲላትክን እንድያ፣ ዓለም ብጋህዲ እያ በዲላትክን። ሶ ኣምላክ ከዓ ኣብ ዓለም ተተበዲልካ ይክሕሰካ እዩ ዝበሃል። ሶ ኣይትጨነቓ። እዚ ግን ኣፍሮ ሰብኣይ ተመርዒኽን፣ ምስ ጽጉሩ ተመርዒኽን፣ ብናትክን ጭቅጭቅ፣ ብናትክን ሕማቕ ነገር ንዝበርሐ፣ ምሳኽን ኮይኑ ንዝበርሐ፣ ንዘብራሕክን ኣዋልድ ኣይትቑጸርን እያ። ምሳና ክትኣትዋ ኢኽን እዛ ሓዊ ማለት እዩ። ቻው። ደቂ ኣንስትዮ ብባህረን ዘይግደሰለን ወዲ እየን ዝፈትዋ። በቃ፣ ወላ ይጽላእ እንተን ኣሕዋት፣ ክነግረኩም እየ እዛ ምስጢር እዚኣ። ብዙሕ ምስጢር እንድዩ ዘለወን ገለ፣ ግን not make sense፣ ጽቡቕ ኣይኮነን። ኣታ ብጥርምቦሉ 10 ወዳት እንተለዉ እብለኩም ኣለኹ ኣነ። እቶም ትሽዓተ ኢዶም ሰዲዶም ሰላም እንተኢሎማ፣ እቲ መበል 10ይ ብዓይኑ ጥራይ ከሎ ኢልዋ እንተኸይዱ፣ እቲ ሓንጎላ እንታ ዲኡ ኮይኑ ብኢዱ ሰላም ዘይበለኒ ኢሉ ብዛዕባኡ ጥራይ ከም ድሓስብ እዩ ዝገብራ። ስለዚ ብጥርምበሉ ፍሉያት ኩኑ። እዛ ሓብትናስ ቴክስት ከምዚ ጌርካ ንገለ ምሽ ትብለኩም ኣላ። Do you think ንስኹም ጥራይ ቴክስት ትሰዱላ ወይ ንስኻ ጥራይ? ካብ 1050 ሰብ እዩ ቴክስት ዝመጻ፣ ዝኾነ ትኹን ጓል። ስለዚ ካብቶም 99% ፍልይ በል፣ ተፈለ። በቃ 1% ኩን። ሶይኩም ይኒ 10 ግዜ ጠፊኹኒ፣ መልስለይ ባ፣ ናፊቐኪ እኮ፣ እንታይ ሩሳቤሎስ መልክዕኺ፣ ተራኢኽኒ ቅርጽኺ። They don't care. They only care about ብዛዕባ እቲ they don't care ብዛዕባአን። ትማሊ ከመይ ኔርካ ኣይኮነን፣ ሕጂ ከመይ ኣለኻ እዩ ኣብ ዓለም። Then ህይወት እኮ ዲሲፕሊን ወይ ኣገባብ እያ። ኣገባብ እያ። ክትዛረበሉ ደይ ጽቡቕ ክኸውን ይኽእል እዩ፣ ይቕሬታ። ግን ካብ ቀልቀል ትረኽቦ ጽቡቕ ነገር ኣሎ ድዩ? የለን። ግን ንቀልቀልካ ከማን፣ ንቀልቀልካ ከም ክቡር ጋሻ ኮፍ ኢልካ ኢኻ ተፋንዎ። ምኽንያቱ ህይወት ኣገባብ ስለ ዝኾነ፣ ደው ኢልካ እንድሕር ጌርካዮ ጽያቕ ማለት እዩ። ደው ኢልካ ከምኡ ምግባርካ ካብቲ ከባቢኻ ሕብረተሰብካ ምውጻእ ማለት እዩ። ኣብ መንጎ ንዝኣመንካዮ ምርኣይን ኣብ መንጎ ንትርእዮ ምእማን ዘሎ ፍልልይ እዩ። እስከ ኣብርሃለይ እዚኣ። ከመይ መሲልካ ሕጂ ኣብሪሞ? ሰብ ኣብ ዓለም ንኽነብር ኢሉ እዩ ዝሰርሕ፣ ንኽነብር ኢሉ እዩ ዝጎይ፣ ንኽነብር ኢሉ ይጽዕር፣ ንኽነብር ኢሉ ኩሉ ዓይነት ዘገድሶ ነገር ኣብ ዓለም ዋጋ ይኸፍል ንሪኦ። ጽባሕ ንኽትህሉ ኢኻ ሎሚ ትበልዕ፣ ጽባሕ ንኽትህሉ ኢኻ ሎሚ ትሰርሕ፣ ጽባሕ ንኽትህሉ ኢኻ መዓት ነገር ትገብር። እሞ እዞም ሰባት ግን ጽባሕ ንኸይህልዉስ ሎሚ ትሕቲ ጉድጓድ ንክኾኑስ መሪጾም። ዋይ! የጠፋ ሰው ሰላም ነኝ። የጠፋ ሰው። ትፈልጠኒ ድያ? እታ እንታይ ኢኻ እታ ስኢካ እታ መሓሪ እንዲኻ፣ መሓሪ ዓዲ ሓርሽ ነርና ኣነ ንስኻን ብሓደ። ዓዲ ሓርሽ መዓልቲ። የፋ ዓዲ ሓርሽ ከይደ ይፈልጥ እየ ብእውነት። ካበይ ኣምፂእካያ ደኣ? እ? ዓዲ ሓርሽ ከይደ ይፈልጥ ናይ ኣነ። ዋ፣ መሓሪ እንዲኻ ስኻ? መሓሪ ኮንኩ ደኣ፣ መሓሪ ኮንኩ። ዋ። ኣታስ፣ ግን ኣበይ ኣለኻ እሞ ሕጂ? ኣበይ ኣለኻ? ኣበይ ይመስል? ኤውሮፓ መጺኻ ዶ? እዋ። ብዶች ኣይኮንኩን ዝዛረበካ ዘለኹ፣ መጺኦ። ኣታ ተይባ። ኣታ ኣብዚ ኤውሮፓ ምስ መጸት ሰብ ሽሙ ይቕይሩ። ኣነ ንባዕለይ ሽመይ ኣብዚ እንደ ቀይረዮ። ኣታ ኣነ መሓሪ ኮንኩ ሽመይ። ዋ። ሳይሞን ሽመይ፣ ሳይሞን። ተወልደ፣ ንዓይ ተወልደ ረሲዕኻኒ፣ ሽመይ እኮ ኣብዚ መጺአ ቀይረዮ ንባዕለይ። ያፉ ቀይረዮ ዘሎ። መን ድዩ ሽምካ? ተወልደ። ታንካ ደኣ ቀይርካዮ ደኣ። እንታይ ጸገም ኣለዎ? ምስ ግዜ እኮ ተወልደ እሞ ጽቡቕ እንድዩ። ተወልደ። ናይ ግደፍ ደኣ ደሓን ሱዳ። ኣንታ ቀለም መሓሪ ንስኻን፣ መሓሪ ንስኻ ኣይኮንካን፣ መዓስከር ነርካ፣ ዓዲ ሓርሽ ንስኻ ኣይነበርካን? ቅድሚ ሕጂ ጻዊተያ ነይረ እዛ ቪድዮ እዚኣ። ስምዕዋ። ኣደይ ካብ ገዛ ወሲዶም 10,000 ዶላር ተባሂላ ኣብ ኣስመራ ኣብ ዓዲ ኣበይቲ ተቐሚጣ ኣላ። ሸውዓተ ወርሒ ተኣሲራ ሻሙናይ ወርሓ ከይዳ ኣላ። 150,000 ናቕፋ ተባሂላ ኣላ። ኣነ ኸዓ ዓቕሚ ስለ ዘይብለይ እየ ሓግዙኒ ዝብል ዘለኹ። ተረዲእኹምኒ ኣለኹም? ካልእ ሕቶ ተለኩም ክትምልሰልኩም እኽእል እየ። ግን ኣነ ከማኹም እየ ተባሂለ ተሌፎን ተደዊሉ ንፋሚሊ ከምኣ ኢሎሞም ኣደይ ብቴሌፎን ዝኾነ ነገር ክትራኸብ ኣይፍቀዳን እዩ፣ ወረቐት ጽሒፋ እያ ትሰድድ። እንታይ ተባሂሉ? ድሕሪ ሸውዓተ ወርሒ ኸዓ እዛ ጉዳይ እዚኣ ኸዓ ተባሂልና ሕጂ ማለት እዩ። ማማ ክትወፂ ሓሲብኪ ኢሎም እዮም ኣሲሮማ። ወላ ሓንቲ ካልእ የለን። ኣደይ ሓሚማ ኢሎም ብቐዳማይ ናይ መድሃኒት ሰዲድናላ፣ መድሃኒት እዮም ገዚኦም ገለ ሂቦም ኣለዉ። ሕጂ ኸዓ ሓገዝኩም ደልየ ኣለኹ ኣነ። ክትወፂ ሓሲብኪ ኢሎም ኣሲሮማ። ክትወፂ ሓሲብኪ ኢሎም ኣሲሮማ። ቅድሚ ሕጂ ነጊረኩም እየ። ተኣሰረ ሰብሲ ገንዘብ ከይትክፈሉ እዩ ዝበሃል ኣብ ዓዲ ኣበይቱ። ካብ ኣዲስ ኣበባ እተሰጎጉ ኣለዉ። ነዞም ካብ ኣዲስ ኣበባ እተሰጎጉ መብዛሕትኦም ገንዘብ ከፊልኩም ውጹ። ድሕሪ ናብ ኣሃዶም ክኸዱስ ገንዘብ ክኸፍሎም። እዚ ኣብ ኤርትራ እዩ። ኣብ ትግራይ ኣይኮነ፣ ኣብ ሳይናይ ኣይኮነ፣ ኣብ ሊብያ ኣይኮነ። ፈሊጥኩም ዶ? ካብን ናብን ኣዲስ ኣበባ ኣስመራ ሓድሽ በረራ ተጀሚሩ ከም ዘሎ? ካብን ናብን ኣዲስ ኣበባ ኣስመራ ትጓዓዙ ገያሾ፣ ግዘ ነዊሒድና፣ ገንዘብ ከቢርና፣ ናይ በረራ ግዜ ነዊሕና ዝብሉ ጸገማት ተፈቲሖም ኣለዉ። ንሓጺር ግዜ ዝጸንሕ፣ ብፍላይ ከኣ ንሶኒ ዕለት 20 ጥቅምቲ ንእትገሹ፣ ንሓደ ሰብ 76 ኪሎ ሚዛን ዘለዎ ኣየር ቲኬት ብርትዓዊ ዋጋ ትካልና ዋካንዳ ወኪል ጉዕዞ ኣዳልዩልኩም ኣሎ። ንዝያዳ ሓበሬታ በዚ ዝስዕብ ኣድራሻ ተወከሱና። ኩም መጽየ ዘለኹ ናይ ህጹጽ ሓበሬታ እዩ። እዚ ነገር እዚ፣ ሕጂ እየ ሰሚዐዮ ንባዕለይ እውን፣ ማለት፣ ከም ሓበሬታ ከወጽእ ኣለዎ ዶ የብሉን ገለ ዝብል እውን ቁሩብ ከዛርብ ጸኒሑ። ብዝኾነ ኣብ ኣዲስ ኣበባ፣ ኢትዮጵያ ሓድሽ ነገር ዝተፈጠረ ኣሎ። ንሱ ኸኣ እንታይ እዩ? መሪሕነት ብርጌድ ንሓመዱ ኣዲስ ኣበባ፣ ብባይቶ ዝተመረጹ፣ ኣብ ሰዓት እዚ ኣብ ትሕቲ፣ ኣሲሮሞም ኣለዉ ማለት እዩ። ናይ ጸጥታ ኢና ዝብሉ ኣካላት መጺኦም ኣሲሮሞም ኣለዉ። ክሳብ ሕጂ፣ ተኣሲሮም ዘለዉ ሰለስተ ሰባት ኣለዉ። ኣቦ ወንበር ክፍሊ ፋይናንስ፣ ተኣሲሩ ኣሎ። ከምኡ እውን፣ ኣቦ ወንበር ብርጌድ ንሓመዱ ናይ ፈጻሚት እውን ኣቶ ዘርእሰናይ መለስ እውን ኣሲሮሞ ኣለዉ። ካልእ፣ ናይ ክፍሊ ጸጥታ ሓላፊ እውን፣ ሃብቶም ዝተባህለ ኣሎ፣ ሃብቶም ገብረ ጻድቕ፣ ንሃብቶም እውን ኣሲሮሞ ኣለዉ። ንሱ ጥራሕ ዘይኮነ፣ ዋላ እቲ፣ ከመይ እዩ ተሓሲቡ ነይሩ እውን ካልእ ኣለዎ። እዞም ሰለስተ ግን እቶም ላዕለዎት መሪሕነት ናይቲ ባይቶ ተኣሲሮም ኣለዉ ማለት እዩ። ንምንታይ እዮም ተኣሲሮም፣ እንታይ እዮም ገይሮም ዝብል እኳ፣ ብዙሕ ሰብ፣ ነናቱ ገምጋማት ክወስድ ይኽእል እዩ። ግን ክሳብ ሕጂ፣ እዚ ኢልካ ዝኾነ ብኸምዚ ይኹን ብኸምዚ ምኽንያት ኢና ኣሲርናኩም ዝብል በቶም ናይ ጸጥታ ዝተሓበሮም ነገር የለን። ንገሊኦም ፀዊዖም ክሳይ ገይሮሞም፣ ንገሊኦም ከዓ ኣብ ገዝኦም ከይዶም እዮም ሒዞሞም ዘለዉ ማለት እዩ። ኣብ ዝሓለፈ ሓደ ዝወፀ መግለፂ ነይሩ። እዚ መግለፂ እዚ ሽዑ እውን ቁሩብ ተናኺፍየ ነይረ ኣነ። እዚ ትሪእዎ ዘለኹም እዩ። ኣብ ኢትዮጵያ ዝተጠፋፍአ ገንዘብ ኣሎ። ንብርጌድ ንሕና ኣይንሰምዖምን ኢና። ሎሚ ንሰምዕ፣ ጽባሕ ኣይንሰምዕ። ወረቐት ጽባሕ ክንዕድል ኢና ትብል ወረቐት፣ እቶም ዓበይቲ ሽማግለ ዘይንሶም መን ኣጥፊእና ንዓና? ደቅና እዮም እዚኣቶም። ምሳኹም ኮይና ህዝቢ ዓዲግራት እውን ክሓብር ይግብኦ ነይሩ፣ ይግብኦ ነይሩ። ሕጂ እውን ብህይወትኩም ሓደጋ ክመፀኩም እዩ እቱም ሰባት። ሕጂ እሪ ቁፅር ኣቢሎም ክወስድኹም እዮም። እዚ ኣይንቕበላን ኢና። እቶም ዓበይቲ ሽማግለ ንፈራረም፣ ተፈራሪምና ወረቐትና ኣብ ኢድና ይሃቡና፣ ጽባሕ ክንዕድላ ኢና ዝብል ወረቐት ትምጻእ። ድሕሪኡ ከዓኒ ተጋደልቲ ትብል ወረቐት ይሃቡና፣ ሓርበኛና ኣይኸውንን ምሳና። ርኢናዮ ኢና ሎማዓንቲ እንታይ ከም ዝገብር ነበረ ርኢና። ምሳና ክቃለስ እዩ ዝግብኦ ነይሩ። ምሳና ክቃለስ ይግብኦ ነይሩ። ተር ኢሉ ጅብኡ ኣብ ኢዱ ኣትዩ እዩ ከይዱ። ምንም ጸገም የብሉን። ንስኻትኩም ኣብ ህይወትኩም ተጠንቀቑ። ክትውስኑ ተኾይንኩም እዚ ህዝቢ እዚ እዩ ዝውስኖ። ንመራሕቲ ዕድል ኣይትሃቡ። ንህዝቢ ገዛ ዕድል ሃብዎ። ይምጽኡ። ኣብዚኣ መጺኦም የዘራርቡና። ንሕና ጥራሕ ተን ደቂ ኣንስትዮ ጥራሕ ንኣኽሎም። መንእሰይና ኮፍ ኣቢልናሲ ተን ኣነስቲ ጥራሕ ንኣኽሎም ንዓኣቶም። ንስኹም ጥራሕ ሃቦ ግበሩ። ስንክን ሃቦ ግበሩ፣ ጽባሕ ንግሆ ኣርዮም ክወስድኹም። እዚኣ ዘይትተርፍ እያ። ምሳኹም ከዓ ክንመውት ኢና፣ ክንመውት ኢና። ዘይንሞተሉ ምኽንያት ምሳኹምንስ የለን። ንዓኹም ንዒቖምኹም እዮም። ክህቡና እንተኾይኖም፣ ከሸማግሉና እንተኾይኖም፣ ወረቐት ጽሒፎም ሕጂ ኣትዩ ጽሒፉ ይሃበና። እቲ ዞባ ይኹን ዞባ መታለሊ ኣታሊሉና እዩ። ኣርባዕተ ግዜ ሰለስተ ግዜ ተኣኪብና ኢና። ክንድዚኣ ናይ ተጋዳላይ ጽራፍ ክስታይ የብሎምን። ሓቆም እዮም። ንሕና ናብ ማህረምቲ ንኸይድን ስርዓት ኣምሂሩና እዩ እዚ ተጋዳላይ እዚ። እና ዝብሎ ነገር የብለይን። ደቂ ኣንስትዮ ሓቦን ስንቅን ግበራ። ንሕና ኢና ነሸንፎም። ንደቅና ሃሊምና ኣይንህብን። በዓልትና ክንዋግኦም ኢና። ንስኽን ጥራሕ ኣብ ጎንና ኮንክን በርትዓ። ካሊእ ንዛረቦ ነገር የብልና። የቐንየልና። እሞ ዝሮ ዝሮ እቲ ኮሚቴ ናይ የቐንየልና ኢና። ኮሚቴ እቲ ደኺምዎ ዝኒኦ፣ እዚ ኩሉ ጻዕሪ ዝርከብ ዘሎ ካብቲ ኮሚቴ ዘሎ ድኻም እሞ ብገንዘቦም፣ ምንም ዝሕግዞም ዘይብሉ ናይ በጃጅ ይኹን ናይ ግዛዕ ይኹን እቲ ዝገብርዎ ዘለዉ ጻዕሪ። ያው ንሎማዓንቲ ልሓዝኹም ቪድዮታት እዚኦም መስሉ ነይሮም። ኣብ ቀጻሊ ብልገራርሙና ትኩሳት ዝኾኑ ቪድዮታት ሒዘልኩም ክምለስ እየ። እስካዕ ሽዒቱ።